እዋናዊ ሓበሬታ ካብ ኣዲስ ኣበባን ካልኦት ከባቢታት ኢትዮጵያን። ባህላውን ሃይማኖታውን በዓል ኢሬቻ ኣብ ኣዲስ ኣበባ ኣብ ከቢድ ወጥርን ራዕድን ዘንጸላለዎ ሃዋህው ይበዓል ኣሎ። ሓይልታት ጸጥታ ብልጽግና ካብ ሓሙስ ጀሚሮም ኣብ ፈቐዶ ኩርናዓት ተፍትሽ መካይንን ሰባትን ኣብ ምክያድ ይርከቡ። ንመስቀል በዓል ኢሉ ናብ ትውልዲ ዓዱን ቤተሰቡን ጌሹ ዝቐነየ ናብ ኣዲስ ኣበባ ከይኣቱ ተኸልኪሉ ዘሎ ህዝቢ ማእለያ ዘይብሉ እዩ። ብፍላይ ናብ ክልል ኣምሓራ፣ ደቡብ ክልል፣ ናብ ሲዳማን ገለ ከባቢታት ኦሮሞን ከይዶም ዝቐነዩ ኣብ ክንደይ ምንግልታዕን ጭንቅን ይርከቡ ኣለው። ነቶም ገያሾ ሃንደበት መገዲ ኩልኩል እዩ ዝብል ሓበሬታ እዩ ተዋሂብዎም ዘሎ። በዚ ድማ ኣብ ዘየድሊ ወፃኢታትን ድኻምን ኣትዮም መደባቶም ተበላሽዎም ኣሎ። ናብ ወላይታ፣ ሲዳማ፣ ሃድያ፣ ጉራጌን ካልእ ንመስቀልን ኢሎም ዝኸዱ ኣይተሓልፉን ይኹም ምስ በልዎም ኣብ ክንደይ ጭንቅን ምስሰሓሓብን ኣትዮም። ካብኡ ሓሊፎም ግን ምስ ብረትን ኣብታርን ዝዓጠቑ ክመላለሱ ኣይደፈሩን። ኣብ ኣዲስ ኣበባ ኣብ መንጎ ተወለድቲ ኣምሓራን ኦሮሞን ከቢድ ዓሌታዊ ህልኽን ጽልእን ሓዲሩ ብምህላው ኣባራትን መዘናግዒ ማእከላትን ብደርፊ ምርጫ ከይተረፈ ክሰሓሓቡ ይረኣዩ። እቶም ገሊኦም ሰብ ሆቴላን ሰብ ባራትን ከም መፍትሒ ኢሎም ኣምሓርኛን ኦሮምኛን ከድርፉ ተቐሲቦም ክቕሰቡ ከለው፣ ኣብ ገሊኡ ድማ ህልኽ ትግርኛ ኣብ መንጎ መንጎ ክእትዉ ይረኣዩ። ወላ እቶም ትግርኛ ዘይክእሉ ወይ ንትግራዋይ ወይ ንዝኾነ ኤርትራዊ ይሄ ምንድን ነው የሚባለው ብዝብል ፖለቲካ ከየድርፉ ከቢድ መምርሒ ስለ ዝተዋሃቦምን ትካላቶም ኣደዳ ምዕሻግ ስለ ዝኾነን ሎሚ ደርፊ እውን ብጥንቃቐ እዩ ዝሕረ ዘሎ። ኣብ ገሊኡ ቦታታት ደርፍታት ትግርኛ ፍጹም ከይተስምዑ እኳ እንተተባሃሉ ብጠለብ ዓማዊልና ኢና ኣድሪፍናዮ እናበሉ ትግርኛ ክሕውሱ ኣብ ገለገለ ባራትን ሆቴላትን ይረኣዩን ይስምዑን እዮም። ብሓጢሩ ከተማ ኣዲስ ኣበባ ኣብ ከቢድ ምትፍናንን ወጥርን ሸበድበድን ያዘላ። ብሰንኪ እቲ ሕሉፍ ቁፅፅር እዛ በዓል እዚኣ ቐልጢፋ ትሕለፈልና ዝብል ብዙሕ ሰብ እዩ። ካብ ገዝኡ ዘይወፀ ድማ ማእለያ ይብሉን። ፖሊስ ኦሮምያን ኣዲስ ኣበባን ተራ ዓዋሉን ለያቡን ሒዞም ከም ጁንታን ሸኔን ዝተተሓዙን ልኡኽቶ ተቐቢሎም ሽብርን መቕተልትን ይፍፅሙ ከም ዝነበሩ ኣምሲሎም ኣብ ዜና ዘቕርብዎም ዘለው ገለ ሰባት ንገሊኡ ዓሻ ሓቂ ይመስሎ። እቲ ዝበዝሕ ግን ተራ ድራማ ምዃኑ ክነቕሓሉ ጀሚሩ ብምህላው ብልጽግና ብሓሶቱን ድራማታቱን ሚዛኑ ፈኺሱሎ።